ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 17 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ ፍልም። ኣምባሳደር ሶፊያ ተስፋማርያም ኣብ ኣኼባ ሓፈሻዊ ባይቶ ንምውጋድ በይናዊ ኣስገዳዲ ስጉምትታት መደረ ኣስሚዓ። ኣብ ዞባ ዓንሰባ ብምኽንያት 20 ሰነ ንስድራ ስውኣት ገንዘባዊ ሓገዝ ተገይሩ። ሕብረተሰብ ሜላታት ምክልኻል ሕማም ዓሶ ብግቡእ ተኸቲሉ ኣብ ምቁጽጻሩ ኣስተዋጽኦ ክገብር መተሓሳሰቢ ቀሪቡ። ኣብ መንጎ ኢራንን እስራኤልን ዝጀመረ ምልውዋጥ መጥቃዕቲ ካልእ ኣንፈት ዝሕዝ ከም ዝመስል ተገሊጹ። ዓለም ናብ ሓድሽ ውድድር ምምዕባልን ሸመተን ኣጽዋር ትኣቱ ከም ዘላ ተሓቢሩ። ሰለስተ ሃገራት ኔቶ ማለት ኣሜሪካ፣ ሃንጋርን ስጳኛን ሓባራዊ ወተሃደራዊ ልምምድ ኣካይደን። ኣምባሳደር ሶፊያ ተስፋማርያም ኣብ ኣኼባ ሓፈሻዊ ባይቶ ንምውጋድ በይናዊ ኣስገዳዲ ስጉምትታት መደረ ኣስሚዓ። ብዛዕባ እዚ ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረመስቀል ገረዝግሄር ከቕርበልና እዩ። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ብ16 ሰነ ኣብ ኒውዮርክ ኣብ ዝተቓንዐ ኣኼባ ሓፈሻዊ ባይቶ ንምውጋድ በይናዊ ኣስገዳዲ ቁጠባዊ ስጉምታት ርእይቶን መርገጽን ኤርትራ ዘነጽር መደረ ኣስሚዓ። እቲ መደረ ምስቲ ብስም ውድብ ሻራ ዘይብለን ሃገራት፣ ጉጅለ 77 ቻይናን ከምኡውን ጉጅለ ኣፍሪቃን ጉጅለ መሓዙት ንምክልኻል ቻርተር ሕቡራት ሃገራትን ዝቐርብ መደረታት ዝሳነ ምዃኑ ዝጠቐሰት ኣምባሳደር ሶፊያ፣ ምውሳንን ምትግባርን ኩሎም ዓይነታት በይናዊ እገዳታት ዝኾነ ይኹን ሕጋውን ሞራላውን ምኽንዩነት ስለ ዘይብሉ፣ ዘይሕጋዊ፣ ዘይሰብኣውን ዘይሕልናውን ከም ዝኾነ ገሊጻ። ዘይሕጋዊ ኣስገዳዲ ስጉምትታት ንመትከላት ቻርተር ሕቡራት ሃገራት ዝጻረር ኣብ ርእሲ ምዃኑ፣ ኣብ ልዕሊ በርጌስ ህዝቢ ሃስያ ዘውርድ፣ ምዕባለ ዝዕንቅጽን ዘይምዕሩይነት ዘስፍንን ከም ዝኾነ ዝሓበረት ኣምባሳደር ሶፊያ፣ ብሓባራዊ ድምጽን ጸዓትን ክኹነንን ክዕገትን ከም ዝግባእ ኣስሚራትሉ። ከም ካልኦት ብርክት ዝበላ ኣባል ሃገራት፣ ኤርትራ ግዳይ ናይዚ ብቐንዱ ንጽለታት ቁጠባኣን ሃገራዊ ድሕነታን ዒላማ ዝገበረ ተደጋጋሚ ዘይሕጋውን ዘይፍትሓውን እገዳታት ኮይና ምጽንሓ ብምጥቃስ ድማ፣ እዚ ሕቡእ ፖለቲካዊ ድፍኢት ከም ዘለዎ ንጹር ምዃኑ ድሕሪ ምግንዛብ፣ እዚ ዘይሕጋዊ ስጉምታት ኣካል ናይቲ ጂኦፖለቲካዊ ዕላማታት ንምስማር ዝዓለመን ናብ ዞባዊ ዘይምርግጋእ ዝመርሕን ግጉይ ፖሊሲ እዩ ክትብል ኣነጺራ። ኣምባሳደር ሶፊያ ኣብ መወዳእታ፣ በይናዊ ኣስገዳዲ ስጉምትታትን ዘይሰብኣዊ ሳዕቤናቱን ይቕጽል ኣብ ዘለወሉ እዋን፣ ኣባል ሃገራትን ኣገደስቲ ኣህጉራውያን ውድባትን ኣሉታዊ ጽልዋታቱ ንምብራህን ንምውጋዱን ብሓባር ክሰርሓ ከም ዘድሊ ኣገንዚባ። ኣብ ዞባ ዓንሰባ ንኡስ ዞባታት ከረንን ዓድተክሌዛንን ብምኽንያት 20 ሰነ መዓልቲ ስውኣት ንስድራ ስውኣት ገንዘባዊ ሓገዝ ተገይሩ። ብ16 ሰነ ማለት ትማሊ ኣብ ዓድተክሌዛን ኣብ ዝተኻየደ መደብ ካብ ሰብ ጸጋን ሰራሕተኛታት መንግስትን ዝተዋጽአ ልዕሊ 122,000 ናቕፋ ንስድራ ስውኣትን ሎሚ ዓመት ንሳዋ ንዝወርዱ ደቂ ስውኣትን ተመቓሪሑ። ሓላፊ ኣሃዱ ቁጠባዊ ልምዓት ኣቶ ዳንኤል በርሀ፣ እቲ ደገፍ መቐጸልታ ናይቲ በብእዋኑ ኣብ ማሕረስን ካልእን ክግበር ዝጸንሐ ሓገዛት ከም ዝኾነ ብምሕባር፣ ሰራሕተኛታት መንግስትን ሰብ ጸጋን ንዝወሰድዎ ተበግሶ ሞጊሱ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ 6 ከተማ ከረን ንስድራ ስውኣት 36,000 ናቕፋ ሓገዝ ገይሮም። ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ኣብ ዘስምዖ ቃል፣ 20 ሰነ ዕለት ረዚን ዝኽርን ሕድርን ከም ዝኾነት ብምጥቃስ፣ ከምዚ ዝበለ ተበግሶ ክድፍኣሉ ኣዘኻኺሩ። ብኻልእ ወገን፣ ኣብ ባጽዕ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ህዝቢ፣ ሰራሕተኛታት መንግስትን ተመሃሮን ዝተሳተፍዎ ማእቶታዊ ንጥፈታት ትማሊ 16 ሰነ ኣሰላሲሉ። እቲ ኣብ መቓብር ሓርበኛታት እንኩሉ ዝተኻየደን ልዕሊ 300 ጉልበት ሰብ ዝተሳተፎን መደብ፣ ኣብ ምክንኻን ኣግራብ ዘተኮረ ምንባሩ ኣወሃሃድቲ ገሊጾም። ብዘይካዚ ተመሳሳሊ ንጥፈታት ኣብ ኩትሚያ፣ ኣዲስ ኣለም፣ ኣማተረ፣ ሕጡምሎ፣ ጥዋለትን ውሽጢ ባጽዕን ከም ዝተኻየደ ወኪል ኤሪና ሓቢሩ። ኣብ ኦም ሓጀር ንኡስ ዞባ ጎልጅ ተርእዮ ሕማም ዓሶ ንምቁጽጻር ዝካየድ ጻዕሪ ንኽዕወት፣ ሕብረተሰብ ብሰብ ሞያ ጥዕና ንዝወሃብ ምኽሪ ተኸቲሉ ሜላ ምክልኻል ብዝግባእ ከተግብር መተሓሳሰቢ ቀሪቡ። ሓላፊ ማእከል ጥዕና ኦም ሓጀር ነርስ ተኽላይ ግደ ኣብ ዘመሓላለፎ መልእኽቲ፣ ኣብ ሜላታት ምክልኻል ብዝረአ ዘሎ ሸለልትነት ተርእዮ ናይቲ ሕማም እናወሰኸ ይመጽእ ከም ዘሎ ብምጥቃስ ዕቱብነት ክህሉ ጸዊዑ። ኣብ ቀዳማይ መንፈቕ 2025 ጥራይ 1200 መልከፍቲ ከም ዝተመዝገበ ዝጠቐሰ ነርስ ተኽላይ፣ ነበርቲ ኦም ሓጀር ንዝተፈላለየ መዓላ ንዝተዃዕተ ጎዳጉዲ ክራማት ቅድሚ ምእታው ክደፍኑ፣ ናምስያ ብግቡእን ብስሩዕን ክጥቀሙ፣ ከምኡውን ምልክታት ሕማም ዓሶ ዝተሰምዖም ተቐላጢፎም ናብ ትካል ጥዕና ክቐርቡ መኺሩ። ኣብ ንኡስ ዞባ ናቕፋ ንቕሓት ሕብረተሰብ ኣብ ልግሲ ደም ክብ እናበለ ብምምጽኡ፣ ቁጽሪ ወለንታውያን ለገስቲ ደም ይስስን ከም ዘሎ ተሓቢሩ። ዕላማ ልግሲ ደም ካባና ናባና እዩ ዝበለ ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ ኢዮብ፣ ብደረጃ ንኡስ ዞባ ቆይሙ ዘሎ ባንክ ደም ህጹጽ ናይ ደም ሓገዝ ንዘድልዮ ዜጋ ረድኤት ዝህብ ስለ ዝኾነ፣ ትሕዝትኡ ንምስሳን ኩሉ ኣካል ሕብረተሰብ ብንቕሓት ክነጥፍ ኣዘኻኺሮም። ኣባላት ኣብ ሆስፒታል ናቕፋ ዝርከብ ባንክ ደም ብግዲኦም፣ ብሓደጋታት ኮነ ኣብ ግዜ ሕርሲ ዘጋጥም መድመይቲ ዘስዕቦ ሓደጋ ብዝተዓቀበ ውሑስ ደም ከም ዝድሕን ብምጥቃስ፣ መደባት ወለንታውያን ለገስቲ ደምን ባንክ ደምን ምስ ዕለታዊ ጉዕዞ ህይወት ደቂ ሰብ ዘለዎ ምትእስሳር ብምግንዛብ፣ ኩሉ ዜጋ ትሕዝቶ ባንክ ደም ንምህብታም ተሳትፎኡ ከዕዝዝ ጸዊዖም። ኣብ ንኡስ ዞባ መንደፈራ ምምሕዳር ከባቢ ኩዶ ፈላሲ ብቐዳማይ ረድኤትን ማሕበራዊ ስነ ፍልጠትን ዝሰልጠኑ 100 መንእሰያት ትማሊ 16 ሰነ ተመሪቖም። እቲ ብምውህሃድ ሃማመተን መደበር ጥዕና ኩዶ ፈላስን ብግብርን ክልሰ ሓሳብን ዝተሰነየ መባእታዊ ስልጠና፣ ንሕብረተሰብ ቀዳማይ ረድኤት ኣብ ምሃብ ዘተኮረ ከም ዝኾነ ነቲ ትምህርቲ ዝሃበ ነርስ ኣማኑኤል ተስፋገርጊሽ ሓቢሮም። ሰልጠንቲ ብዝሃብዎ ርእይቶ፣ ኣብ ከባቢኦም ናይ ስልጠና ዕድል ምፍጣሩ፣ ፍልጠቶም ንኸስፍሑ፣ ከምኡውን ኣብ ጎዳእቲ ልምድታትን ባህላዊ ፍወሳን ዝጸንሖም ንቕሓት ንኸበርኹ ኣስተዋጽኦ ከም ዘለዎ ገሊጾም። ሓላፊ ሃማመተ ኣብ ንኡስ ዞባ መንደፈራ ኣቶ ሳልሕ ኣሕመድ ብወገኑ፣ ሞያውያን መደበር ጥዕና ኩዶ ፈላሲ ንመንእሰያት ሞያዊ ፍልጠት ንምቕሳም ንዘካይድዎ ጻዕሪ ብምምስጋን፣ ሰልጠንቲ ንዝቐሰምዎ ሞያ ኣብ ባይታ ብስራሕ ከማዕብልዎ ተላብዮም። ክቡራትን ክቡራንን፣ ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ኣብ መንጎ ኢራንን እስራኤልን ዝጀመረ ምልውዋጥ መጥቃዕትታት ሎሚ 17 ሰነ ንሓምሻይ መዓልቱ ኣብ ዝቐጸለሉ፣ ፕሬዚደንት ኣሜሪካ ነበርቲ ከተማ ጣህራን ክጉዕዙ ምጽውዑ፣ እቲ ጉዳይ ካልእ ኣንፈት ዝሕዝ ከም ዝመስል ተገሊጹ። ፕሬዚደንት ዶናልድ ትራምፕ እቲ ተፈጢሩ ዘሎ ወተሃደራዊ ወጥሪ ዝሓሸ ብዝበሎ መገዲ ክዛዘም ምዃኑ ሓቢሩ ኣሎ። ይኹን እምበር፣ እቲ ዝሓሸ ዝበሎ መገዲ ምቁራጽ ተኹሲ ከም ዘይኮነ ብምንጻር፣ ኣብ ዞባ ማእከላይ ምብራቕ ተወሳኺ ሻቕሎት ፈጢሩ ኣሎ። ሎሚ 17 ሰነ ኣብ ልዕሊ ዝተፈላለዩ ዒላማታት እስራኤል ልዕሊ 30 ሚሳይላት ከም ዝተኮሰት ዝገለጸት ኢራን፣ ነበርቲ ከተማ ተል ኣቪቭ ክጉዕዙ ምጽዋዓ ዝፍለጥ እዩ። ኢራንን እስራኤልን ኣብ ወተሃደራዊ ከምኡውን ትሕተ ቅርጽን ጸዓትን ኤሌክትሪሲቲን ንዘካይድኦ መጥቃዕትታት ኣሐይለንኦ ከም ዘለዋ እዮም ጸብጻባት ዘረድኡ። በቲ ምልውዋጥ ደብዳብ ካብ ክልቲኣተን ሃገራት ኣስታት 250 ሰባት ክቕተሉ እንከለዉ፣ ኣስታት 2000 ከም ዝቖሰሉ እቶም ጸብጻባት ብተወሳኺ ይጠቕሱ። እዚ ከምዚ ኢሉ እንከሎ፣ ሃገራት ዓረብ እስራኤል ኣብ ልዕሊ ኢራን ዝጀመረቶ ደብዳብ ንቻርተር ውድብ ሕቡራት ሃገራት ዝጥሕስ ምዃኑ ብምጥቃስ ብትሪ ኮኒነንኦ። ብኻልእ ወገን፣ ሩስያ፣ ህዝባዊት ሪፓብሊክ ቻይናን ቱርክን ዝርከበን ሃገራት ነቲ ወጥሪ ብሰላማዊ መገዲ ንምዕራፍ ተረአን ክጻወታ ጠለብ ከም ዘቕረባ ተገሊጹ። ዓለምና ናብ ሓድሽ ውድድር ምምዕባልን ሸመተን ኣጽዋር ትኣቱ ከም ዘላ ኣብ ስቶክሆልም ሽወደን ዝመደበሩ ኣህጉራዊ ትካል መጽናዕቲ ኣጠንቂቑ። ዓበይቲ ሃገራት ወተሃደራዊ ዓቕመን ንምምዕባል ኣብ ጽላት ምክልኻል ዝስልዖ ዘለዋ መጠን ገንዘብ ኣቐዲሙ ተራእዩ ከም ዘይፈልጥ ዝጠቐሰ እቲ ኣህጉራዊ ትካል፣ ጸጥታዊ ዘይርግኣት ዓለምና መሊሱ ክኸርር ከም ዝኽእል ኣሚቱ። ዝበዝሐ ዘመናዊ ኣጽዋር ዘፍርያን ዝውንናን ኣሜሪካን ሩስያን መፍረ ናይ ማእከላይ ርሕቐት ሚሳይላት ንምምዕባል ዝኽልክል ኣብ 1980ታት ንዝኸተምኦ ስምምዕ ከም ዝሰረዝኦ ዝፍለጥ እዩ። ምስራዝ ናይቲ ውዕል ክልቲኣተን ሃገራት ምምዕባል ኣጽዋር ንምድንፋዕ ዘለወን ጥሙሕ ዘነጽር ምዃኑ ዝጠቕሱ ክኢላታት፣ ብጉዳይ ምምዕባል ኣጽዋር ሕድሕደን ክወቓቐሳ ምጽንሐን የነጽሩ። እዚ ከምዚ ኢሉ እንከሎ፣ ኣውሮጳዊ ሕብረት ወተሃደራዊ ዓቕሙ ንምምዕባል ልዕሊ 800 ቢልዮን ዶላር ምስልዑ፣ ኣባል ሃገራት ዘመናዊ ኣጽዋር ክዓጥቃ ዝኽእል ምዃኑ እዩ ዝግለጽ። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኣውሮጳን ዞባ ኤስያን ዘካይዶ ዘሎ ምስፍሕፋሕ፣ ሃገራት ናይቲ ዞባታት ልኡላውነተን ንምውሓስ ወተሃደራዊ ዓቕመን ከስፍሓ ይደፋፍአን ከም ዘሎ ዝፍለጥ እዩ። ብደረጃ ዓለም ንጽላት ምክልኻል ዝስላዕ መጠን ባጀት ዓመታዊ እናወሰኸ ይመጽእ ከም ዘሎ ጸብጻባት የረድኡ። ሰለስተ ሃገራት ኔቶ ማለት ኣሜሪካ፣ ሃንጋርን ስጳኛን ትማሊ 16 ሰነ ኣብ ግዝኣት ሃንጋሪ ሓባራዊ ወተሃደራዊ ልምምድ ኣካይደን። ዕላማ እቲ ልዕሊ 3000 ወተሃደራትን ብርክት ዝበላ ነፈርቲ ኲናትን ታንክታትን ዝተሳተፍዎ ልምምድ ካብ ሩስያ ክመጽእ ንዝኽእል ዝበልኦ ስግኣት ንምምካት ምዃኑ ኣዘዝቲ ሰራዊት ሓቢሮም። ይኹን እምበር እቲ ልምምድ መቐጸልታ ናይቲ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ወተሃደራዊ ምንቅስቓስ ምዃኑ እዩ ዝጥቀስ ዘሎ። ኣብ ዝሓለፈ ቀረባ መዓልታት ኣብ ባሕሪ ባልቲክ ሰፊሕ ወተሃደራዊ ልምምድ ዘካየደ ኔቶ፣ ዝመጽእ ወርሒ ሓምለ ዝጅምርን ንወርሒ መመላእታ ዝቕጽልን ልምምድ ሓይሊ ባሕሪ ወዲቡ ከም ዘሎ ዝፍለጥ እዩ። ኣብቲ ልምምድ ልዕሊ 30,000 ወተሃደራት ክሳተፉ ምዃኖም ከኣ እዩ ዝቃላሕ ዘሎ። ዓመታዊ ዋዕላ መራሕቲ ጉጅለ ሸውዓተ ማለት G7 ካብ ትማሊ 16 ሰነ ጀሚሩ ኣብ ካናዳ ይካየድ ኣሎ። ኣብ መንጎ እስራኤልን ኢራንን ተፈጢሩ ንዘሎ ሓድሽ ግጭትን ጉዳይ ኲናት ዩክረይንን ካብቶም ቀንዲ ዛዕባታት ናይዚ ንክልተ መዓልታት ዝቕጽል ዋዕላ ምዃኑ እዩ ዝግለጽ ዘሎ። ፕሬዚደንት ዶናልድ ትራምፕ ኣብ መኽፈቲ ናይቲ ዋዕላ ኣብ ዘስምዖ መደረ፣ ኣብ ዓመት 2014 ንሩስያ ካብቲ ብቁጠባ ዝበልጸጋ ሃገራት ዝሓቁፍ ጉጅለ ንምእላዩ ዝተወስደ ስጉምቲ ጌጋ ምንባሩ ሓቢሩ። ፕሬዚደንት ትራምፕ ብሰንኪ እቲ ኣብ ማእከላይ ምብራቕ እናገደደ ዝኸይድ ዘሎ ኩነታት፣ ነቲ ዋዕላ ኣቋሪጹ ትማሊ 16 ሰነ ናብ ሃገሩ ከም እተመልሰ ቤት ጽሕፈት ዋይት ሃውስ ኣፍሊጡ ኣሎ። ጉጅለ ሸውዓተ ብቁጠባ ንዝበልጸጋ ሃገራት ማለት ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያን ኣሜሪካን ዝሓቁፍ ውድብ እዩ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ብሪጣንያ ኬር ስታርመርን ትማሊ 16 ሰነ ገለ ክፋል ናይቲ ብዝሓለፈ ወርሒ ዝተበጽሐ ንግዳዊ ስምምዕ ዘተግብር ሰነድ ከቲሞም። በዚ መሰረት እዚ ኣሜሪካ ኣብ ልዕሊ እታው ፍርያት መካይን ብሪጣንያ ወሲናቶ ንዝጸንሐት ተወሳኺ ቀረጽ ካብ 27 ሚእታዊት ናብ 10 ሚእታዊት ከተውርዶ ምዃና ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ኣፍሊጡ። ይኹን እምበር ኣብ ልዕሊ ፍርያት ሓጺንን ኣሉሚንየምን ዝጸንሐ ናይ 25 ሚእታዊት ተወሳኺ ቀረጽ ገና ከም ዘይተፈትሐን ተወሳኺ ዝርርብ ይካየድ ከም ዘሎን ፕሬዚደንት ኬር ስታርመር ሓቢሩ ኣሎ። ብሪጣንያ ብወገና ኣብ ልዕሊ ፍርያት ኣሜሪካ ወሲናቶ ዝጸንሐት ቀረጽ ካብ 5.1 ሚእታዊት ናብ 1.8 ሚእታዊት ክትንክዮን ኣብ ዕዳጋታታ ንፍርያት ሕርሻ ኣሜሪካ ዝያዳ ዕድል ክትህብን ተሰማሚዓ ኣላ። ኣሜሪካን ብሪጣንያን ብ8 ግንቦት 2025 ታሪኻዊ ምዃኑ ኣብ ዝጠቐሶ ሓድሽ ንግዳዊ ስምምዕ ከም ዝበጽሓ ዝዝከር እዩ። ቻይናን ካዛኺስታንን ክልተኣዊ ዝምድነአንን ምትሕብባረንን ንምሕያል ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ፕሬዚደንት ቻይና ሺ ጂንፒንግ ምስ ፕሬዚደንት ካዛኺስታን ካሲም ጆማርት ቶካየቭ ኣብ ኣስታና ኣብ ዘካየድዎ ርክብ እዩ። ኣብቲ ርክብ ክልቲኣተን ሃገራት ኣብ ዝተፈላለየ ጽላታት ክተሓጋገዛ ዘኽእለን ልዕሊ 24 ስምምዓት ከቲመን። ፕሬዚደንት ሺ ጂንፒንግ ኣብ ዝሃቦ መግለጺ ሃገሩ ምስ ካዛኺስታን ብምትሕብባር ኣብ ዞባውን ዓለማውን ሰላምን ልምዓትን ዝያዳ ኣበርክቶ ክትገብር ድልውቲ ምዃና ገሊጹ። ቻይናን ካዛኺስታንን ንሽበራን ኣኽራርነትን ብሓባር ክቃለሳ ፕሬዚደንት ሺ ብተወሳኺ ጸዊዑ። ኣብቲ ኣጋጣሚ ህዝባዊት ሪፓብሊክ ቻይናን ካዛኺስታንን ኣብ ምውሓስ ዞባዊ ጸጥታ ክተሓጋገዛ ምዃነን እውን ሓቢረን ኣለዋ። ኣብ ዓመት 2024 ህዝባዊት ሪፓብሊክ ቻይና ንሃገራት ማእከላይ ኤስያን ኣስታት 95 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝሕብሩ ጸብጻባት፣ እቲ 46 ሚእታዊት ኣብ መንጎ ቻይናን ካዛኺስታንን ከም ዝነበረ ኸኣ የረድኡ። ዜናታት ንምዛሙ ኣርእስተ ዜና ክደግመልኩም። ኣምባሳደር ሶፊያ ተስፋማርያም ኣብ ኣኼባ ሓፈሻዊ ባይቶ ንምውጋድ በይናዊ ኣስገዳዲ ስጉምትታት መደረ ኣስሚዓ። ኣብ ዞባ ዓንሰባ ብምኽንያት 20 ሰነ መዓልቲ ሰማእታት ንስድራ ስውኣት ገንዘባዊ ሓገዝ ተገይሩ። ሕብረተሰብ ሜላታት ምክልኻል ሕማም ዓሶ ብግቡእ ተኸቲሉ ኣብ ምቁጽጻሩ ኣስተዋጽኦ ክገብር መተሓሳሰቢ ቀሪቡ። ኣብ መንጎ ኢራንን እስራኤልን ዝጀመረ ምልውዋጥ መጥቃዕትታት ካልእ ኣንፈት ዝሕዝ ከም ዝመስል ተገሊጹ። ዓለም ናብ ሓድሽ ውድድር ምምዕባልን ሸመተን ኣጽዋር ትኣቱ ከም ዘላ ተሓቢሩ። ሰለስተ ሃገራት ኔቶ ማለት ኣሜሪካ፣ ሃንጋርን ስጳኛን ሓባራዊ ወተሃደራዊ ልምምድ ኣካይደን። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።